ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ናይ ሎሚ ናይ FOMC ሚቲንግ ዝነበረሉ ኢንተረስት ሬት ክቕነስ ድዩ ክውሰኽ ጸብጻብ ዝህብሉ፣ ብተወሳኺ ናይዚ ሳማሪ ኦፍ ኢኮኖሚክስ ፕሮጀክሽን ወይ ከዓ ገምጋም ናይዚ 2 ዓመት ዝወሃበሉ ኢኮኖሚ ኣብ ከመይ ደረጃ ከም ዘሎን ኣብ ከመይ ደረጃ ክበጽሕ ከም ዝደልዩ እውን ሓፈሻዊ ኣብ ዓመት ሸሞንተ ግዜ ዝገብርዎ ማለት እዩ። ስለዚ ናይ ሎማዓንቲ እኳ ኢንተረስት ሬት ከም ዘይቅየር ፍሉጥ እዩ ነይሩ፣ ግን እቲ ሳማሪ ኦፍ ፕሮጀክሽን ንብሎ ዘለና ናይቲ ኢኮኖሚክስ ዓብዪ ተራ ይጻወት እዩ። እዚ እቲ ቀንዲ ምኽንያት ከዓ ኦፍኮርስ ቢትኮይን እንተሪእናዮ ኣብዚ ከባቢ 60 ዝነበረት 67፣ 68 ኣላ። ኣብዚ ግዜ እዚ ናይ 8% ይሰሎ ናይ ከባቢ 10% ለውጢ ማለት እዩ። ከም በዓል ማይክሮ ስትራቴጂ እንተሪእና 13% ወሲኻ ኣላ ብውሽጢ ሓንቲ መዓልቲ ብሰንኪ እዚ ናይ ሎማዓንቲ ዝተፈጸመ ፍጻመታት ማለት እዩ። እሱ ጥራይ ዘይኮነ ኢቭን በዓል ተስላ እንተሪእናየን ኣብ ኮይን ወይ ከዓ ዋግኡ ወሲኹ ኣሎ። እቲ ቀንዲ ምኽንያት የስ ኢንተረስት ሬት ኣይተቐየረን፣ ንሱ ግን ፍሉጥ እዩ ነይሩ ወይ ከዓ ኦረዲ እቲ ማርኬት ኣጽኒዕዎ ስለ ዝጸንሐት በቲ ናቱ ዋጋ እዩ ኮይኑ ጸኒሑ። ብተወሳኺ ግን እዚ ሳማሪ ኦፍ ኢኮኖሚክ ፕሮጀክሽን ዝበሃል ገምጋም ዝተዋህቦ ብሉጽ ስለ ዝኾነ ዋጋ ናይ ስቶክ ይኹን ናይ ክሪፕቶ ከዓ ኩሉ ብሓፈሻ ወሲኹ። ኣነ ብውልቀይ ኣይተጸበኽዎን ነይረ ከምኡ ዓይነት ዘረባ ክዛረብ ወይ ከዓ ከምኡ ዓይነት ፕሮጀክሽን ወይ ከዓ ገምጋም ክህብሉ ነቲ ዝመጽእ ዘሎ 2 ዓመታት ማለት እዩ። ስለዚ እቲ ቀንዲ ምኽንያት ዘምጽኦ ኣብዚ ናይ ሎሚ ከርእየኩም እየ። ብተወሳኺ ነዚ ዓመት ዝበለጸ ስቶክስ ክኸውን ዝኽእል ምስዚ ሎማዓንቲ ዝተዋህበ ጸብጻብ ከዓ ኣብ መወዳእታ ሓሳባት ክህበኩም እኽእል እየ። ብዛዕባ ስቶክ ማርኬት ክትመሃሩ ምስ ትደልዩ ሙሉእ ኮርስ ካብ ቀዳማይ ደረጃ ክሳብ መወዳእታ ኣብዚ ቪድዮታት ኣለኩም። ብተወሳኺ ግን ላይቭ ክትመሃሩ ምስ ትደልዩ ኣብ ዝመጽእ ዘሎ ወርሒ ክጅመር እዩ። ኮንታክት ናምበር ኣብ ታሕቲ ክገድፈልኩም እየ። ብዋትሳፕ ክትረኽቡኒ ትኽእሉ ኢኹም። ሎማዓንቲ ከምዚ ተወፀ ንህለኩም ኣብዚ ይሕብረኩም ኣሎ። ማርች ዕለት 20፣ ዕለት 20 ወርሒ 3 ናይ ሎሚ ማለት ኦፍኮርስ ጽባሕ ኢኹም ክትርእይዎ ንስኹም ድሮ ማለት እዩ። ምሸት እየ ሪከርድ ዝገብሮ ዘለኹ። እዚ ሳማሪ ኦፍ ኢኮኖሚክስ ፕሮጀክሽን እቲ ጸብጻብ FOMC ሚቲንግ ዝገበሩሉ እዩ ዝህበና ዘሎ። ሕጂ እቲ ዘገድስ ቁጽርታት ጥራይ ክህበኩም እምበር ብቕልል ዝበለ ክርዳእኩም ብዝኽእል ከምቲ ኩሉ ግዜ ዝገብሮ ማለት እዩ። ስለዚ ናብ ማትስ ብብዝሒ ኣየእትወኩምን እየ። እንታይ ደኣ እተን ቀንዲ ኣገደስቲ ኣገደስቲ ዝኾና። ሶ እተን ኣገዳሲ ፕሮጀክሽን ወይ ገምጋም ዝወሃበሉ እንታይ እዩ? GDP ኣለና፣ ግሮስ ዶሜስቲክ ፕሮዳክት ኢልና ንጽውዖ። GDP ዕብየት ቁጠባ ናይ ሓንቲ ሃገር ዘርኢ ማለት እዩ። ኣንኤምፕሎይመንት ሬት ወይ ከዓ ስራሕ ዝሰኣኑ ሰባት ክንደይ ሚእታዊት ይኾኑ? ኣዝዩ ዓቢ ተራ እዩ ዘለዎ ንሱ። PCE ማለት እቲ ኮር ኢና ክንከይድ፣ እቲ ቀንዲ ኢንፍሌሽን ዝበሃል ማለት እዩ። ስለዚ ናቱ ክንሪኦ ኢና። ሳልሳይ ከዓ እዚ ፌደራል ፋንድስ ሬት ወይ ከዓ ኢንተረስት ሬት እንታይ ከም ዝኾነ በብሓደ ከርእየኩም ክፍትን እየ ብቕልል ዝበለ መገዲ። ከምዚ ብዙሕ ኣኽብድ ኣየብሎን እየ ማለት እዩ። እቲኦም ጽቡቅ ጌርኩም ትፈልጡ ተኮይንኩም ኣብ ዌብሳይት ከይድኩም ክትረኽቦ ስለ ትኽእሉ ብዙሕ ዘሸግር ኣይኮነን። ሶ እተን ቀንዲ እንታይ እየን ዘለዋ? ብኮር PCE ክጅምረልኩም 2.6 መጺኡ ዘሎ። እዚ ናይ 2024፣ 25፣ 26 እዩ ዘለና። 2024 2.4 ገምጋም ዝተዋህቦ 2.6 እዩ at the end of the year ወይ ከዓ ናይ 2024 ዝውድኣሉ ማለት እዩ። ካብ ትጽቢት ንታሕቲ እዩ። ስለዚ ዋጋ ናይ ስቶክስ ክቕንስ ትጽቢት ይግበረሉ ነይሩ። በዚኣ ጥራይ ተትኸውን ነይራ። እንተኾነ ግን ኣብ መወዳእታ ናይ 2025 ናይ 2020 እንተሪኢኹሞ እቲ ቀንዲ ናቶም ዘገድሶም ዘሎ ነጥቢ ኣብዚ 2% ክሃርሙ እዮም 2026 ማለት እዩ። ኦኬ፣ ኣብ ካልእ ኣገዳሲ ዝነበረ ቀያሕ ክገብረልኩም እየ። ኣብዚ እንታይ እዩ እዚ ኣንኤምፕሎይመንት ሬት ዝብል እዩ። 4.1 ገምጋም ዝተገበረሉ ስራሕ ዝሰኣኑ ግን 4% ጥራይ እዮም ዘለዉ፣ which is good ማለት እዩ። ናይ 2025 ኣብኡ ኸውን እዩ፣ ብዙሕ ኣይክቕነስን እዩ ከምቲ ገምጋም ተዋሂብዎ ዝነበረ እዩ። GDP ወይ ከዓ ኢኮኖሚ ሓያል ከም ዘሎ ናይ ኣሜሪካ እዩ ዘርእየካ ዘሎ። ስለዚ 1.4 ገምጋም ዝተወሰደሉ ንሱ ግን 2.1፣ 2025 2፣ ኢቭን 2026 2% ክዓቢ እቲ ኢኮኖሚ ወይ ከዓ ቁጠባ ናይ ኣሜሪካ ማለት እዩ ንስቶክ ማርኬት። ሕጂ እዚ ጽቡቕ እዩ። እቲ ቀንዲ ዘገድሰና ግን ኣብዚ ነይሩ። ኦፍኮርስ ሎሚ ከም ዘይቅየር ፍሉጥ እዩ ነይሩ። 2024 ኣብ መወዳእታ ናቶም ታርጌት ሕጂ 5፣ 5.25 ከባቢ እዩ ዘሎ። ክንደይ እዩ? 4.6። ስለዚ ሰለስተ ግዜ ኢንተረስት ሬት ክንቆርጽ ኢና ኢሎም ማለት እዩ። ኦኬ፣ እዚ ክንደይ ግዜ ዝደጋገምዎ እዩ? ዳርጋ ዓመት ሙሉእ ተዛሪቦምሉ። ኢንፍሌሽን ከይወረደ ዝብል ዘሎ ናብ ብዙሕ ከይወረደ ወይ ከዓ ጽቡቅ ጌርና ከይረኣናዮ ኣይንቕንሰሉ ኢና እዮም ዝብሉ ዘለዉ። ሰለስተ ግዜ ግን ናይ ግድን ክንቅንሰሉ ኢና ይብሉ ኣለዉ ማለት እዩ። ስለዚ ናቶም ዝተጸበናዮ ኦፍኮርስ 4.6 እዩ፣ ንሱ ኣሎ። እተን ሰለስተ ግዜ ብሓፈሻ እዚ ማርኬት ፈሪሕዎ ዝወዓለ ትማሊ ይኹን ሎሚ ግን እንታይ እዩ? ነዚኣ ከይትቕየር ሰለስተ ግዜ ዝነበረ ክልተ ግዜ ኢንተረስት ሬት ንኸይቕየር እዩ ነይሩ ማለት እዩ። 2025 ኣብዚ ኣለና፣ 2026 ከዓ ናብ 2.9። እቲ ናይ ሎንግ ራን ወይ ከዓ ናይ ሎንግ ተርም እንተሪእናዮ ኣብዚ 2.5 ገምጋም ተወሲድዎ ዝነበረ ኣብዚ ግዜ እዚ 2.6። ስለዚ እተን ኢንተረስት ሬት ሰንሲቲቭ ወይ ከዓ ብወለድ ክጽለዋ ዝኽእላ ትካላት ጽቡቕ ኣይኮነን ክኸውን ይኽእል እዩ፣ ግን ጽቡቕ ገይረ ከርእየኩም እየ ጽንሕ ኢለ ማለት እዩ። ብሓፈሻ ግን ኣብዚ ግዜ እዚ ጽቡቕ ሰለስተ ግዜ ክንቆርጽ ኢና ኢሎም ስለ ዘለዉ እቲ ኢኮኖሚስ ብሓፈሻ GDP፣ ግሮስ ዶሜስቲክ ፕሮዳክት ማለት እዩ፣ ኣብ ዘሎ ኣብዚ ግዜ እዚ which is good። ኣንኤምፕሎይመንት ሬት 4% ኣሎ ኣብዚ ዝበልናዮ። ናይ PCE እንዳወረደ ወሪድሎም ኣሎ ኣብዚ፣ which is good፣ ግን ከምቲ ዝድለ ኣይወረደሎምን ኣሎ። ወላ እቲ ኮር ከዓ ከምኡ ማለት እዩ እቲ ቀንዲ። So ነዚ ከተንብብዎ ትኽእሉ ኢኹም ድሌት እንተሃልዩኩም፣ ብዙሕ ኮንፊዝ ከይገብረኩም ወይ ዝበዛሕና ጀመርቲ ስለ ዝኾንና። So ከይብርትዓኩም ኢለ በቲ ቅልል ዝበለ መገዲ ክወስደኩም እየ። ስለዚ ኣብዚ ናይ CNBC እንተርኢናዮ እንታይ ይብለና ኣሎ? እቶም እቲ ፌደራል ሪዘርቭ ማለት ነቲ ኢንተረስት ሬት ወላ ሓንቲ እንታይ ገይሮም ኣለዉ? Steady and it maintains three cuts coming sometime this year። ኣብዚ ዓመት እዚ ሰለስተ ግዜ ከም ዝመፃ እዩ ዝሕብረና ዘሎ። ኣብዚ ናይ CNBC ናይ ዌብሳይቶም እንተኸይድካ ማለት ናይ ኒውስ። So following its 2 days policy meeting, the central bank's rate settings Federal Open Market Committee ማለት እቲ FOMC ንብሎ ዘለና፣ it will keep a benchmark overnight borrowing rate in the range between 5.25 to 5.50% ብለና ኣሎ ማለት እዩ። ሕጂ እዚ እንታይ ተራ ክገብረሉ ይኽእል? እሱ ኣብኡ ከም ዝፀንሕ ፍሉጥ እዩ ነይሩ። ቀንዲ ለውጢ ዝግበረሉ ኣብ ዝመፅእ ዘሎ መዓስ እዩ እቲ ኢንተረስት ሬት ክቁረፅ ክጅምር ወይ ኣብዚ ዓመት ድዩ? ሓደ ነገር ክንፈልጦ ዘለና ኣብዚ ኖቨምበር ወይ ወርሒ 11 ምርጫ ዝገብሩሉ እዮም። ባይደን ዲ ክምረፅ ዶናልድ ትራምፕ ሽዑ ክንሪኦ ኢና። እዚኦም ናይ ፌደራል ሪዘርቭ ንብሎም ዘለና ከዓ ኢድ ከም ዘለዎም ኣብኡ ማለት ፖለቲካዊ ወገን ከም ዘይብሎም ክፍለጡ ብጣዕሚ እዮም ዝደልዩ። ስለዚ ኣብዚ ግዜ እዚ ቅድሚኡ ክቆርፅሉ ድዮም ብድሕሪ ድዮም ክቆርፅዎ ዓብዪ ተራ ክፃወት እዩ ወላ ኣብ ናቶም ንባዕሎም ማለት እዩ። ስለዚ እቲ ዕዳጋ ተፀቢይዎ ዘሎ 41 መዓልቲ ተሪፉ ከም ዘሎ እዩ ዘርእየና ዘሎ ነቲ ዝመፅእ ዘሎ ዕለት 1 ወርሒ 5 ዝግበር ማለት እዩ። መይ 92 ሚእታዊት ከም ዘይቁረፅ እዩ ዝብለና ዘሎ። ሕጂ ኢንተረስት ሬት ኣይቁረፅን እዩ። ኦፍ ኮርስ ፈሊጥዎ ኣሎ እቲ ዕዳጋ ፕራይስድ ኮይኑ ኣሎ። ማርኬት ክቕየር እንተኮይኑ ኣብቲ ሽዑ ግዜ እዚ ስቶክ ማርኬት ይኹን ክሪፕቶ እዚኣ ኣብዚ መይ ክቁረፅ ወይ እንተተወሲኹ፣ እንተተቆሪፁ ማርኬት ክፈትዎ እዩ፣ ብጣዕሚ ላዕሊ ከይዲ። እንተተወሲኹ ከዓ ማርኬት ክራሽ ከጋጥሞ ተኽእሎታት ኣሎ፣ እንተወሲኾም ብፍላይ ማለት እዩ። ቀፂሉ እቲ ማርኬት እኳ መዓሲ እዚ ናይ ዕለት 12 ጁን ኣሎ ብድሕሪኡ ማለት እዩ ወርሒ 6 ኢንተረስት ሬት ዳርጋ 75 ሚእታዊት ክቁረፅ እዩ። ኣክቹዋሊ እዚ 75 ዘይኮነ 70 እዩ ነይሩ። ስለዚ እናተጠራጠሩ ከይዶም ኣሎ ወላ ሕጂ ማለት እዩ። ስለዚ እዚ 25% ኣይክቁረፅን እዩ፣ 75 ሚእታዊት ግን ከም ዝቁረፅ እዩ ዘርእየና ዘሎ። ሓንቲ ኢንተረስት ሬት ወይ ከዓ 25 ቤዚስ ፖይንትስ ንክቁረፅ 67% የርእየና ኣሎ ማለት እዩ። ስለዚ ክሳብ መወዳእታ እዛ ዕለት 18 ዲሰምበር ዘላ ሰለስተ ግዜ ክንቆርፅ ኢና ኢሎም ኣለዉ። ግን ኣብ ልዕሊኡ ዝተዛረቦ ብዙሕ ዘረባታት ነይሩ። ኢንተረስት ሬት ከም ዘይተቐየረ ኣብዚ የርእየና ኣሎ። እሱ ኮመንት ዝገበረሉ ማለት እዚ ጀሮም ፓወል ዝበሃል ኮመንት ዝገበሮ ወይ ከዓ ዝተዛረቦ ኣዝዩ ኣገዳሲ እዩ ነይሩ። ቀዳማይ እንታይ ኢልዎ? "Inflation is still too high" ኢልዎ ኣሎ። እቲ ኢንፍሌሽን ክሳብ ሕጂ ሃይ እዩ ዘሎ። ናቶም ታርጌት 2% እዩ፣ ግን no long term, it's not ሎሚ ክቕየር ወይ ፅባሕ ክቕየር ዘይኮነ፣ እቲ ኢንፍሌሽን 2% ውዒሉ ሓዲሩ ክበፅሐሎም ኣለዎ፣ ግን too high ወይ ላዕሊ እዩ ዘሎ ኢልዎ ማለት እዩ። ብተወሳኺ እቲ ጆብ ኣብ ወርሓዊ 265,000 ዝኸውን ስለ ዘምፅአ ድሓኒሱ እቲ ማርኬት ዝፈትዎ እሱ ዝተዛረቦ ዘረባታት ማለት እዩ። "Continue to make good progress on inflation." ኣብዚ ኢንፍሌሽን ፅቡቕ ፕሮግረስ ወይ ከዓ ምዕባለ ነርኢ ኣለና ኢሉ። እሱ ፅቡቕ ምዕባለ ነርኢ ኣለና እንተኢሉ ኢንተረስት ሬት ክንቆርፅ ተኽእሎታት ኣሎ ንምባል እዩ ብተዘዋዋሪ ማለት እዩ። ምክንያቱ እሱ ናቶም ቀንዲ ዕላማ ኢንተረስት ሬት ዝቆርፅሉ እንታይ እዮም? ኢንፍሌሽን ሃይ እንተኮይኑ ኦፍ ኮርስ ኢንተረስት ሬት ክቆርፅዎ ኣይግደዱን እዮም ወይ ከዓ ጠጠው ከብልዎ ኣሎ። ምክንያቱ ኢንፍሌሽን ንክቋፃፀርዎ እንተዘይኮይኑ ግን ደሓን ኢና ፅቡቕ ፕሮግረስ ነርኢ ኣለና ኢሉ። እቲ ማርኬት ግን ከምኡ ኣየርእን እዩ ዘሎ ማለት እዩ። ካልእ ዝበሎ ኣብዚ ዘለና ነጥቢ "Rate cuts will depend on incoming data." ኣብቲ ዝመፅእ ዘሎ ዳታ ከም ዝበልና ናይ PCE ድዩ ናይ PCI ናይ ኩሉ ማለት ናይቲ ኢንፍሌሽን ፀብፃብ፣ ናይዚ ኣንኤምፕሎይመንት ሬት፣ ናይ GDP ኩሉ ፀብፃብ ኣብ ዝመፅእ ዘሎ ዳታ ኢና ክንምርኮስ እምበር መዓስ ኢና ክንቆርፀሉ መዓስ ኣይንቆርፀሉን ሙሉእ ብሙሉእ ክንዛረብ ኣይንኽእል ኢና ኢሉ ነይሩ። እዚ ኦፍ ኮርስ ወይ ከዓ ኣብዚ ሬዲ ይኮነ ዘሎ እቲ ማርኬት ማለት እዩ። ስለዚ እንታይ ተርእየና ዘላ እዚኣ ቁሩብ ክፅበ ከም ዝኾነ ማለት እዩ። ናይ መወዳእታ ዲሰምበር ኣሎ፣ ናይ ኖቨምበር ኣሎ፣ ኣብ ቅድሚኣ ዘላ ሜይቢ እንተጀሚርዋ ወይ ከዓ እቲ ምርጫ ክሳብ ዝውዳእ ንእሽተይ ክፅበ ማለት እዩ። ስለዚ እዚ ናይ ሎማዓንቲ ዝተዋህበ ዳታ ሓበሬታ ፕሮጀክሽን ገምጋም ንስቶክ ማርኬት ዓቢ ፅልዋ ክገብረሉ እዩ። ኩሉ ግዜ ምክትታሉ ፅቡቕ እዩ እዚ ማርኬት እዚ ማለት እዩ። በዚ ሎማዓንቲ ዝተዋህበ ኦፍ ኮርስ ተን ናይ ኢንተረስት ሬት ሰንሲቲቭ ዝኾና ፈትየን ኣለዋ ንግዚኡ፣ ግን ንሎንግ ተርም ክንሪኦ ከለና ግን ከምቲ ዝድለ ነገር ከምቲ ዝድለ ኢንፍሌሽን ወይ ከዓ እቲ ኢንተረስት ሬት ኣይቁረፅን ዘሎ። ስለዚ እተን ኢንተረስት ሬት ሰንሲቲቭ ዝኾና ስቲል ቁርብ ሓደገኛ ክኾና ክእላ እየን፣ ከም በዓል ተስላ ኤንፌዝ እየ ዝብል ዘለኹ ማለት እዩ። እንተዘይኮይኑ ግን እተን ዓበይቲ ቶፕ ሲክስ ወይ ከዓ ማግኒፊሰንት ሰቨን ተስላ ኣውፂእካ ኣብ ደሓን ዝኾነ ክኾና እየን። ምክንያቱ ኢንተረስት ሬት ተቆሪፁ ኢስ ፋይን፣ ኢንተረስት ሬት ተወሲኹ ኢስ ፋይን ንዐአን ማለት። ነተን ንኣሽቱ ትካላት ግን ኢንተረስት ሬት እንተዘይተቆሪፁ ቁርብ ክፅለዋ ክእላ እየን፣ ምክንያቱ ብዙሕ ልቓሕ ክህልወን ስለ ዝኽእል። ስለዚ ኣብ ምንታይ ተዋፍር ኣለኻ ዓቢ ተራ ክገብረሉ ይኽእል እዩ። እተን ዓበይቲ ትካላት ከም በዓል ኤንቪዲያ፣ ከም በዓል ኣፕል፣ ከም በዓል ጉግል፣ ከም በዓል ማይክሮሶፍት እንተርኢናዮ ግን ኢንተረስት ሬት ብዙሕ ኣይክፀልወን እዩ፣ ምክንያቱ ብዙሕ ገንዘብ ብዙሕ ካሽ ስለ ዘለወን። በዚ ክፅለዋ ዝኽእላ እተን ንኣሽቱ ትካላት ገዛውቲ ከምኡ እውን ከም በዓል ተስላ፣ ኢንፌዝ ዝኣመሰላ ትካላት እየን ማለት እዩ። እዚኣ ቪድዮ ሓጋዚት ኮይና ተረኺብኩማ ክቡራት ኣሕዋት ሼር ግበርዋ ናብ ኣሕዋት፣ ላይክ ሳብስክራይብ ከዓ ግበሩ። ሰሰናዩ።